ስመይ ኤፒክቴተስ ይበሃል ብ50 ዓመት ዓለም ሎሚ ቱርኪ ተባሂላ ኣብ ትጽዋዕ ፍሪጅያ ሂራፖሊስ ተወሊደ ብንእስነተይ ኣብ ሮማጊላ እንዳሃለኹ ሙሱን የስሩፈስ ፍልስፍና ምሂሩኒ ስንኩል ኣካላተይን ትሑት መደብ ህይወተይን ከይዓገቱኒ ሙሉእ ዓቕመይ ንሙያ ጥበብን ኣስተምህሮ ስቶይክ ፍልስፍናን ወፍየ ናጽነተይ ምስ ዓደግኩ ኣብ ሮማ ፍልስፍና ንኻልኦት ምምሃር ጀመርኩ ውርዝውና ርጋእትን ተጻዋራይነትን ትኩረት ዝገበርኩሎም ፍረ ነገራት እዩ ሃፀይ ዶሚትያን ንፈላስፋታት ካብ ሮማ ክሰጎም ከሎ ኣነ እውን ናብ ኒኮፖሊስ ግሪክ ተሰዲደ ኣብኡ ቤት ትምህርቲ ኣጣየሽኩ ኣነ ብቓለይ ዝህቦ ዝነበርኩ ትምህርቲ ተምሃርየይ ኣርያን ብጽሑፍ ሰኒድዎ ኣሎ ሓቀኛ ተሕጓስ ምስ ተፈጥሮን ምስ ርትዕን ብምስናይ ድሌትናን ስምዒትናን ብምቁጽጻር ንረኽቦ ካብ ውሽጥና ዝፍልፍል ነገር ኢለ ብጽንዓት ኣምን ናተይ ምህሮ ካብ ወለዶ ናብ ወለዶ ብሚልዮናት ዝቝጸሩ ሽግር ዘይድህሎም ቅሱናት ሰባት ኣፍርዩ እዩ ንዝቕጽሉ ሒደት ሰሙናት በብመዓልቱ ኣርያን ዝሰነዶም ቀኖናታተይ ከንብበልኩም እየ እዞም ቀኖናታት ዘለኹምዎም ኩነታት ብዘየገድስ ተሓጓስን ናይ ኣእምሮ ናጽነትን ከመይ ከም ትረኽቡ ክሕብርኹም እዮም